ዝኸበርኩምን ዝኸበርክን ናፈቕቲ ሕቅል ሕቅሊተይ ከመይ ቀኒኹም? ኣነ ጽቡቕ ቀኒ ኣለኹ። ከም ጽቡቕ ዝቐንኽዎ ጽቡቕ ክትኮኑ ድማ በዓል ሙሉእ ተስፋ እየ። ምኽንያቱ ኩሉ ግዜ ሰናይ ዕድመ፣ ጥዕና፣ ሰላም፣ ፍቕሪ እየ ዝምነ። ጅራ ሕሱም እዩ ኣነ ደፋን ትብል፣ ንዓኣስ ቀሊል እዩ ንግዳይ ፈቕሳ፣ ግዲ እኳ ዘይብላ ልዕለይ ተስካሕክሕ። ኣኻይ፣ ኣኻይ፣ እዋይ። ኣብ ስራሕ ውዒለ ምሳይ ንምሸቱ ኣይርድኣንን እንታይ ከም ትፈቱ፣ ኣበይ ከም ትውዕል ምሳያ ትኣቱ። ክሓስመኒ ግድን እዩ ንዓኣ እውን ክጽግማ። ተነሳ ግን ነንበይኑ ክኸውን እዩ እቲ ሕልማ። ሽዩ ልማዳ ይኹነላ፣ እንተዝንግድን ከከራ ሳይደሊ። ሕሰም እምበር ንወዲ ዶ ወይስ ጓል ወሊዳ? መዘከርታ ሸበጣያ ገዲፋትለይ ከይዳ። ኣይትግደስን እንተኾነ ዕሽሽ እዩ ልማዳ። ትኺደለይ ተናይ ግድን ሕማቕ ኣሳይ። እዚኣ ትመስል ነይራ። ዝገርም፣ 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 ዝገርም ጥበብ፣ ዝገርም ስምዒት፣ ዝገርም ኣገራርፋ ክራር፣ ዝገርም ቃና። ሕንቅል ሕንቅሊተይ ከመይ ኣሎ? ብጣዕሚ ፈታኒ። ፈታኒ። ብጣዕሚ። ውሽጥኻ ክትፍትሽ ይገብር እዩ። ብጣዕሚ። ከምዚ ዝበለ ዓይነት ሕቶታት ግን ናይ ገባር፣ ወዲ ገባር ምዃኑ ብጣዕሚ ይሕግዝ እዩ። ስለዚ ሕግዘኒ ኣሎ ኢኻ ትብል ዘለኻ፣ ግን ሕንቅል ሕንቅሊተይ ኢለ ሓቲተ ግን ብዙሕ ትምልስ የለኻ። ወይ እሱ ሓንቲ እታ ኪሰ ክልተ እኮ መሊሰልካ ክልተ መሊስካ ኣለኻ፣ ሰለስተ መሊስካ ኣለኻ፣ ክልተ ወይ ሰለስተ። ጽቡቕ እምበኣር፣ ሕራይ፣ ናብ ሕቶና ክንምለስ። ቀዳዳ ተለዎ ማይ ክዓቁር ግን ኣይኽእልን። መንፊት። እስቲ፣ እዚኣ እስቲ ንመልስ እስቲ ኩላትና። ሕንቅል ሕንቅሊተይ። ቀዳዳ ተለዎ ማይ ከኣ ክዓቁር ይኽእል። ይኽእል። እወ። ቀዳዳ ተለዎ ማይ ይዓቁር። ኣይገርም? ኩላትና እስቲ ንፈትን እስቲ። ቀዳዳ ተለዎ ማይ ክዓቁር ዝኽእል። ቡምባ። ቡምባ። ማይ ቡምባ። ቡምባ ትዓጽዎ ኢኻ። እወ፣ ቀዳድ። ስለዚ ቀዳድ ከኣ ዋላ ይሃልዎ እምበር መዕጸዊ ኣለዎ እዩ ቡምባ። ቀዳዳት ከኣ የብሉን። ቀዳዱ ሓደ እዩ። መውጽኢ መእተዊ። ቀዳዳት ኣለዎ ማይ ክዓቁር ዝኽእል። ኩሉ ነገሩ ቀዳድ እዩ። ኧረ ግደፍ። ኩሉ ነገሩ መንፊት እዩ። ኩሉ ነገሩ መንፊት። እወ፣ መንፊት ግን ኣይኮነን። ሕራይ ኣድሪረኒ ነይሩ ብጥሕሎ፣ ምሳሕ ያላትኒ ማለት እዩ። ምሳሕ ያላትኒ። ማይ ክዓቁር ዝኽእል? ኩሉ ነብሱ ከዓ ቀዳድ። እሞ ከዓ ኣብ ገዛ እዩ ዘሎ? ኣሎ እዩ፣ ኣብ ገዛኻስ ክህሉ ይኽእል እዩ። ርግጸኛ ዲኻ? እወ፣ ርግጸኛ እየ። ኣብ ገዛ የለን? ጽናሕቶም ኣብ ገዛ እዩ ዘሎ፣ ኩሎም ከስታውሶም መጀመር። ትዝክሮ እሞ፣ ካብኦም ቀዳድ እንታይ ኣሎ? ኣታ፣ እንጀራ ዶ ይኾን? እንጀራ ዶ ይኾን? እንጀራ ኣይኮነን። እሱ ግን ማይ ዓቒሩ ጨፋጢጥካ ገለ ደሓር ክትጥቀመሉ ትኽእል ኢኻ። ኣይ፣ እቲ እንጀራ? እቲ ኖኻል፣ እቲ ሓደ። እቲ ሓደ? እንጀራ ግን ፈታፊትካ ክትበልዖ ተኾንካ እምበር ተመሊሱ ናብ ዝነበሮ። እቲ ሲ ጨፋጢጥካ ክትጥቀመሉ ትኽእል ካልኣይ? ከምኡ ዲኻ ዝበልካ? ኣራይ፣ እስቲ ንፈትን እስቲ፣ ኣብዚ ዘለናዮ ኮይና። እስቲ ንፈትን እስቲ። ካሜራ ማናት፣ ላይት ማን፣ እስቲ ንፈትን። ወላ ንፈትን እስቲ። ውሽጥና እስቲ ንፈትሽ። መወልወሊ ገዛ። መወልወሊ ገዛ። መወልወሊ ገዛ እውን ኣይኮነን። ነዃላት ኣለዎ። እወ። ማይ ከዓ ዓቁር ይኽእል እዩ። ቀዳዳት እንድሃልካ እዩ። እወ፣ መወልወሊ ገዛ። መወልወሊ ገዛ። ካልእ እስቲ? ካብ መወልወሊ ገዛ? እወ። ስትራሾ? ስትራሾ። እወ፣ ስትራሾ። እሺ፣ ሓራይ፣ ንምጻእ እስቲ። ኦኬ፣ ቀሪበ ኣለኹ ማለት እዩ። ቀሪብካ ኣለኻ፣ ስትራሾ። ጽቡቕ፣ እዚኣ ጽሒፈ ሽንፍን። ካብ ስትራሾ በጺሕካ፣ ኣታ እንታይ እዩ ክበር? ታንቴል ይኾን? ኣይኮነን፣ ታንቴል ኣይኮነን። ታንቴል ኣይኮነን። ኣይኮነን። ስለዚ ግዜኻ ኣኺሉ። ይኹን በቃ። ፈቲንኩማ ትኾኑ ኢኹም፣ ዝመለስኩማ እውን ትህልዉ ኢኹም፣ ዘይመለስኩም እውን ትህልዉ ኢኹም። ዝመለስኩም ቋዕ ደስ በለኩም፣ ዘይመለስኩም ድማ ናብታ መልሲ ከነብል ኢና ማለት እዩ። ተረዲአ። ቀዳዳት ኣለዎ፣ ግን ማይ ክዓቁር ይኽእል። ስፖንጂ። ላ፣ መበፂሒ እንዲ ዳ። በፂሕኻ። ኣብ ስትራሾ እኮ በፂሕኻ ኢኻ። ቀዳዳት ኣለዎ ድዮም ስፖንጂ? ሕራይ፣ ቀዳዳት ኣለዎ ድዮም ስፖንጂ የብሉን? እስቲ ፈትሽዎ። ኣብ ገገዛኹም ከይድኩም እስኪ ስፖንጂ ፈትኑ። ንፈትን እስቲ። ቀዳዳት ኣለዎ ግን ማይ ክዓቁር ዝኽእል ስፖንጂ እዩ። ሕራይ፣ ናብ ሕንቅል ሕንቅሊተይ። ናብ ናይ መወዳእታ ሕንቅል። ሕራይ፣ ናብ ሕንቅል ሕንቅሊተይ። ናብ ናይ መወዳእታ ሕንቅል ሕንቅሊተይ ንኸድ ኣለና። ሕራይ። ናብ ሕንቅል ሕንቅሊተይስ ናብ መወዳእታ። ክልተ ሻዕ ዝውለድ ህይወታዊ ፍጥረት። ክልተ ሻዕ ዝውለድ ህይወታዊ ፍጥረት። ብጣዕሚ እዩ ዝገርም ስኻ። ክልተ ሻዕ ይውለድ ህይወታዊ ፍጥረት። ሕንቅል ሕንቅሊተይ ክልተ ሻዕ ዝውለድ ህይወታዊ ፍጥረት ፍለጡለይ። ሕራይ፣ ሳብስክራይብ፣ ሸር፣ ኮሜንት፣ ላይክ ኣይትረስዑ። እዚ ዘለናዮ መደብ ሕንቅል ሕንቅሊተይ ኣብ ናላ ኢንተርተይንመንት እዩ። ዓጢቕካለይ እንዳመፅኻ ማለት እዩ። ክልተ ሻዕ ዝውለድ። ክልተ ሻዕ ይውለድ ህይወታዊ ፍጥረት። ብጣዕሚ ዝገርም። ኣነ እውን ኣጋጢሙ ኢለ ክገላብጥ ገለ ሓትት ሰባት ገለ ይረኺበ እየ እምበር። ክልተ ሻዕ ዝውለድ ህይወታዊ ፍጥረት ደኣ እሞ። ዋ፣ ከመይ? ሓታቲ መላሲ ንእሽተን ሕይል ኢልዎ ዘሎ እዩ ዝመስል። እወ፣ ወጢርካ ምሓዝ። ወጢርና ኢና ሓዝና ኣለና ሎም መዓልቲ። ናይ መወዳእታ ድማ በዚ ኣጋጣሚ ሽልማት ኣለዎ እዩ ተወዳዳሪና። ሽልማትና መወዳእታ ኢና። ክልተ ግዜ ክንገልጽ ማለት እዩ። ህይወት ዘለዎ ነገር ክልተ ግዜ ዝፍጠር። ክልተ ግዜ ይውለድ ህይወታዊ ፍጥረት። ይውለድ ድዩ? ኦኬ፣ ይውለድ። እወ፣ ክልተ ግዜ ይውለድ እዩ። ይውለድ ድዩ? ርግጸኛ ኢኻ? እወ፣ ርግጸኛ እየ። ክልተ ግዜ ይውለድ? እወ፣ ክልተ ግዜ ይውለድ እዩ። ዋላ ንዓይ ጠራጢራትኒ እዛ ሕቶ ሓቀ። ግን ክልተ ግዜ ይውለድ እዩ። ክልተ ግዜስ ይውለድ። እዚ ኢና እኮ ንብል ዘለና። እዚ ኢና ንብል ዘለና። እስኻ ሳልኡ ማዕሪግካ፣ ተሓጒስካ ትውዕለሉ መዓልቲ ኣሎ። ክልተ ግዜ እወ፣ ሳላ እቲ ክልተ ግዜ ዝተወለደስ። በቃ ተሓጒስካሉ ትውዕለሉ መዓልቲ ኣሎ። መብዛሕትኡ ሓረስታይና፣ ምሸላ ድያ? መብዛሕትኡ ገባር ብኡ ይመሓደር እዩ። ብኡ ይመሓደር። እወ፣ እሱ ዘይብሉ የለን። ክልተ ሻዕ ዝውለድ። እሱ ዘይብሉ የለን። የለን፣ የለን ዳርጋ ክትብል ትኽእል። የለን። ክልተ ሻዕ ዝውለድ እንታይ እዩ? በቃ፣ ትሕለፈኒ እዚኣ። ትሕለፍካ? ትሕለፈኒ። ናይ መወዳእታ ፈትን። ግዜ ክወስድ እየ ኢለ እዩ። ናይ መወዳእታ ፈትን። ጽቡቕ። ወይ ክልተ ሻዕ ግዜ ትውለድ ወይ ክልተ ሻዕ ትውለድ። ሓደ ይሓዝ። ሓደ ያው ንሱ እዩ። ያው ትውለድ ዝውለድ። ትውለድ ዝውለድ። እስቲ። እወ፣ ዝውለድ ትውለድ። ያው በቃ ኣዝርእቲ እዮም ክኾኑ ይኽእሉ። ኣዝርእቲ። ኣዝርእቲ። እሺ፣ ንፈትን እስቲ። ዓይነት እንስሳ እዩ። እንስሳ ድዩ? እወ። ደሓን ክሕግዞ እንታይ ኢላ? ክሕግዞ እስቲ። እሱ ኢልካ ካብ ምጭናቕ እውን ጽቡቕ ከይመጽእ። ተሻዕ ዝውለድ። ሰበብ ዘምጺኻ ምጭንቑ ደስ ኣይብልን። ደስ ኣይብልን። ዋ! ተጨኒቑ ሰራውር ገጹ ተጋታቲሩ እኮ። ዋ! ደስ ኣይብልን። ስለዚ ዓይነት እንስሳ እዩ። ዓይነት እንስሳ። ስለዚ ካብ እንስሳ ካብ መን እዮም ክብለኒ ፍሉጥ። ዓይነት እንስሳ እዩ። ክልተ ሻዕ ዝውለድ እንስሳ ደኣ መን ኣሎ? ጽናሕ እስኪ። እንስሳ ኣይኮነን ድዩ? እንስሳ እዩ። እንስሳ እዩ። እሞ ብዕራይ ዲኹም? ብዕራይ። ከመይ ገይሩ ብዕራይ ክልተ ግዜ ይውለድ? ድሕር ዝሕጎስ ኣሎ ኮይነ ደኣ እሞ ይውለድ። እሺ፣ ብዕራይ፣ ይሕረድ። ብዕራይ ኣይኮነን። ከበሮ ዝሰርሐሉ ከበሮ። ወይ ድረኒ፣ ወይ ምስሓኒ፣ ወይ ኣውርሰኒ። ክልተ ሻዕ ዝውለድ። በቃ ክትረካ ሕሽናስ። እሺ፣ ብምንታይ? ብገዓት። ገዓት ዝበለ፣ ገዓት ይሃቦ። ጠስሚ ዝበለ ጠስሚ ይሃቦ። ዘመኑ ሰናይ ዘመን ይግበረልና። ኣሜን። እዚ ዘሎ ሕማም ቀናጢጡ የጥፈአልና። ኣሜን። ሕሙም ዝድሕነሉ፣ እሱር ዝፍትሐሉ፣ ስደተኛ ናብ ዓዱ ዝምለሰሉ ዘመን ይግበሮ። ኣሜን። መልሱ ክልተ ግዜ ዝውለድ ፍጥረት መልሱ ደርሆ እዩ። ከመይ ገይሩ? ደርሆ እዩ መልሱ። ደርሆ፣ ደርሆ። ከመይ ገይራ ደርሆ ሲ? ደርሆ። ትኽክል። ትኽክል እዩ መልሱ። ትኽክል መሊሰ ኣለኹ። ባዕለይ ሓታቲ ባዕለይ መላሲ ከምኡ እዩ ዘሎ እቲ ግዜ። ኣረ፣ መልሱ ደርሆ። ደርሆ ከመይ ገይራ ትርሳዕ? ደርሆ ጥዕምቲ። ሳላ እንዲና ኣውደ ኣመትና ነሕልፍ። እ? ሳላ እንድዩ እዚ ኩሉ ዝናበር ዘሎ። ኦኬ። ደርሆ ከመይ ጌርካ ትርስዓ? ኦኬ። እንዳሰተና እስቲ። ማይ እንዳሰተና። ርሕቀት። ናብ ደርፊ ክንምለስ። ታደለሽ ትብል ደርፊ ኣላትካ። ታደለሽ መን እያ? ታደለሽ ገብሩ። ታደለሽ ገብሩ መን እያ? ታደለሽ ገብሩ ጸኒሓትና እንድያ። እወ። ኣብቲ ስነ ቃል እዩ ጸኒሑ፣ እናተባህለ እዩ ጸኒሑ፣ ባህላዊ እቲ ስራሕ። ኣነ ዝፈጠርክዎ ኣይኮነን። ስለዚ ዋላ ኣነ ይሓትት እየ። ሓደ ሓደ ግዜ ክሰርሖም ዝደሊ ነገራት ከምዚኦም ክመፁኒ ስለ ዝኽእሉ ሕቶታት መልሲ ክረኽበሎም ብምድላይ፣ ይሓትት እሞ ግን፣ ናይ ቀደም እያ እዮም ዝብሉኒ። ናያ መተካእታ ግን ኣብ ከባቢ ከተማ ኣፅቢ እንዳስላሴ ኣብ ጅዕገን ዝበሃል ቦታ ሓንቲ ውርይቲ ታደለሽ ገብሩ ትበሃል ስዋ ሸያጢት ነይራ ኢሎም። ሃራይ። ስለዚ በቃ ንዓኣ ታደለሽ ገብሩ እናተባሃለ ስለ ዝጸንሐና መተከእታ ንዓኣ ታደለሽ ገብሩ እናበልና ንደርፈላ ነይርና። ስለዚ፣ እታ ሓንቲ ትፍለጥ ታደለሽ ገብሩ እሳ እያ ኢሎም ነጊሮምና ኣለዉ። ብልክዕ ታደለሽ መን እያ፣ ኣበይ እያ፣ ብኸመይ ወፂኣ እታ ደርፊ ስጋዕ ሕዚ ይሓትት እየ ግን ምንም እወ፣ ይረኸብካ። ዘጸግም ዘሎ ዋላ ኣብዚ ግዜታት ዝረአ ዘሎ እውን ግን እወ። ብይበሃል ግን ክትደርፍ፣ ግድን ድዩ ማለት ሲ ጽቡቕ ድዩ? ኣብነት ታደለሽ ገብሩ ስዋ ትሸይጥ ምንባራ እያ፣ ዳይ ሰሚዕካ ኣለኻ። ታደለሽ ገብሩ ግን ታደለሽ ገብሩ ዝብል ደርፊ ሲ ንምንታይ ወፂዋ? እንታይ ስለ ዝኾነት እያ ታደለሽ ገብሩ ሲ ስዋ ትሸይጥ ስለ ዝነበረት ድዩ ዋላስ ካልእ ምስጢር ስለ ዝነበረ? ኣይኮነን። እሱ ኣይኮነን። ሓደ ክንወስዶ ዝግበአና ካብቲ ዝበልካዮ ነገር፣ ኣብ ቅድሚ ሕዚ ዝድረፉ ዝነበሩ ደርፍታት ብወለድና ወቕታውያን እዮም። እዋናውያን እዮም። ንግዜኡ ተባሂሎም እዮም ዝስርሑ ነይሮም። ኣብዚ ብዙሓት ኣብዚ ሕዚ ንደግሞም ስራሕቲ ዘለዉ ነዚ ሕዚ ዘይገልጹ፣ ነቲ ሽዑ ግን ብትኽክል ዝገልጹ ዝነበሩ ንምንታይ ነምፅኦም ኣለና ኢልና ሓሲብና ዘይንሰርሖም ስራሕቲ ኣለዉ። ታደለሽ ገብሩ ኢልካ ምድራፉ ብትኽክል፣ ጉድኣት እውን የብሉን፣ ዝጸንሐ እዩ። ግን ናይ ቀደም ስለ ዝነበረ ስለምንታይ ይመጽእ ዝብል ሕቶ እውን ግቡእ እዩ። ግቡእ እዩ፣ ግን ኣብቲ ደርፊ ዝጎድእ የብሉን። ዝጎድእ የብሉን። ብዙሓት ደርፍታት ግን ኣለዉ እዮም። ንኣብነት ተደሊኻ ንኣብነት ከም ተኳሒላ ተሳኢላ ፒያሳ ማዕላይ ዝብሉ ደርፍታት፣ ከም ገይራ ከም ዘይገበረት ርእሳ ንግፍንግፍ ዝብሉ ብጭቡጥ ንጊዝኡ ተረኺቡሎም ምኽንያት ንጊዝኡ ዝተደረፉ እዮም። ምኽንያት ኣለዎም። ንኣብነት ሓዲአን ክበካ ተደሊኻ ተኳሒላ ተሳኢላ ፒያሳ ማዕላይ ተባሃሉ ሰዓት እሱ ፒያሳ ማለት ከተማ እንድዩ፣ እዚ ናይ ሽዑ ታሽቡ ኣይኮነን ዶ ጓል ኣንስተይቲ ወዲ ተባዕታይ እውን ኣብ ፒያሳ እንድሕር ደኣ ተረኺቡ ኮይኑ ተራእዩ ኮይኑ ስጋ መውስቦ ዝኽልከል ኣለዎ። ስለዚ ወቐሳ እዩ ነይሩ። ወቒስካ ናብ ትኽክለኛ ኣብ ፒያሳ መስመር ትውዕል ምምላስ። ተኳሒላ ተሳኢላ ፒያሳ ትውዕል እንታይ ክትገብር እዩ? ተረዲእካ ይወደ? ስለዚ ናብ ስለዚ ትኽክለኛ ኣብ መስመር ፒያሳ ኣይኮነን ምምላስ። ጓል ወዲ ተርእዩ ተባሂሉ እኳ ኣብ ወድኹም ዓው ኢሎም ከተማ ስለ ዝረኣናዮ ጓልኩም ጓልና ኣይንህን ዝበሃልዎ ግዜ እዩ ነይሩ። ስለዚ ነዛ ኣብ ፒያሳ ዝኾነ ስራሕ ክትሰርሕ ካብ ማሕበረሰብና ዘይደልዩ ዓይነት ስራሕ ክትሰርሕ ዝተረኸበት ጓል ዝተደረፈ ደርፊ እዩ። ስለዚ ኣብዚ ሰዓት እዚ ከምኡ ኢልና እንድሕር ደሪፍና ኮይንና ተኳሒላ ተሳኢላ ኣብ ፒያሳ ጠጠው ኢላ ትውዕል ጓል እንታይ ክትገብር እያ ልብል ነገር ክንሓስብ ክንክእል ኣለና። ኣብ ሽዑ ብትኽክል ተቢሉ ከም ሕሜት ዋላ ከም ነቲ ሰብ ከም ምውቃስ ተባሂሉ ኣብ ጎይላ ዝድረፉ ነገራት። ኦኬ፣ ስለዚ ናብ ታደለሽ ክንከይድ ከለና ታደለሽ ሕጂ እንታይ ኢላ ማመት ተባሂሉ ይድረፍ። ማመት ማመት ይነግሩኻ እዮም። ማመት ብጣዕሚ እያ ፅብቕቲ። ማመት መህነን እያ። ማመት ኣንቃዕሪርካ ዓይንኻ ኣፍጢጥካ ኣፍካ ከፊትካ ትሪኣ እያ ማመት ማለት እዩ ዝበሃል። ማመት ብዙሓት ኣጉባት እውን ዝደልይዋ ዝነበሩ ብዙሓት ገጠምቲ እውን ዝገጠሙላ እያ ማመት። ስለዚ ካብ ታዳልሽ ኣነ ካባኻ ዝደልዮ እንታይ እዩ? ግልፂ ይገበርካለይ ታዳልሽ። ሕጂ ናባኻ እውን ናብኡ ንምምፃእ እቲ ትብሎ ዘለኻ እውን ክኸውን ዘይብሉ እዩ። ማእሲ ይድረፍ ኣሎ ኢልካ ጎቲትካ ምምፃእ ትርጉም የብሉን። ትርጉሙ ክትፈልጦ ክትክእል ኣለካ። ስለዚ ታደለሽ መን ይደሪፍላ ሓደ ሕቶ እዩ ዝንበዓሉ። ታደለሽ ሲ መን ደሪፍላ ኢኻ ደሪፍካላ? ታደለሽ ኣፍቃሪኣ ድዩ ደሪፍላ? ታደለሽ ዝድረ ታደለሽ ገብሩ ሸለውለዋ ዝብል ኣሎ። እቲ ሸለውለዋ ዝብል እውን ክመፀ እየ። ሸለውለዋ እንታይ ማለት ምዃኑ ክንመፀ ኢና። ተረዲኻ እንዳ? ስለዚ ታደለሽ መን ይደሪፍላ? ስዋ ስለ ዝፀምቕ ዝነበረ ተደሪፍላስ ዋላ ንምንታይ ተደሪፍላ? ኣይኮነን። ወይ ኣይኮንካ ክትሕዞ። ኣነ ከም ሓሳብ የቕሪበዮ እሱ እምበር ታደለሽ እታ ኣብ ስዋ ዝነበረት ታደለሽ ኣይኮነት። ካሊእ ታደለሽ እያ። ካልእ ታደለሽ እያ። እወ፣ ይኹን ደኣ እምበር እታ ኣብ ስዋ ዝነበረት ታደለሽ እውን ብጣዕሚ ቆንጆ፣ ብጣዕሚ ብዙሓት ሰባት ዝስሕቡላ ዝነበሩ። ሸለውለዋ ማለት እኮ ብጣዕሚ ሰሓቢት፣ ብዙሕ ሰብ ትስሕብ። እወ፣ ሸለውለዋ ግን እንታይ ማለት እዩ? ኣብኡ ከለኻ ሰሓቢት ማለት ነጊርካ ኣለኻ። ሸለውለዋ ማለት በቃ ሰሓቢት፣ ኩሉ ነገራ ብጣዕሚ ትበሃግ ማለት እዩ። ኦኬ፣ ብጣዕሚ ትበሃግ ማለት እዩ። እወ፣ ተባሃጊት ማለት እዩ። ተባሃጊት ማለት እዩ። ጽቡቅ፣ ሓራይ። ብጣዕሚ ተባሃጊት መን ደሪፉላ ዝብል ነገር ካብቲ ሓሳብ ምርኣይ ይከኣል እዩ። ዘፍቅራ ሰብ እዩ ደሪፉላ። ደሪፉላ። እወ፣ እዛ ታደለሽ ግን ብትኽክል ድሕረ ባይታ እዩ ተትፍለጥ ንፈልጡ ኣጋጣሚ ተልሕወስ ዋላ ኣብ ኮመንት ነገለ ንኹላና ጽቡቅ እዩ። ክንሰርሕ ከለና ነገራት እውን እንዳፈተሽና ክንከለና ዝብል መልእኽቲ እውን ንምምሕልላፍ እዩ። ልክዕ። ኣብ ቀረባ እዋን ሰብ ዝሰኣነ ሰብ ዝብል ደርፊ ደሪፍካ ነርካ። ሰብ ዝሰኣነ ሰብ መን እዩ? እወ፣ ኣብዚ ዓብዪ ሓሳብ እዩ። ሰብ ዝሰኣነ ሰብ ከምቲ ኣብቲ ሓሳብ ዝረኣኻዮ ብዙሓት ኣሕዋትና ኣብ ስደት ዝሳቐዩ ኣለዉ። ብጣዕሚ ብርክት ዝበሉ በቃ ሰብ የብሎምን። ተረዲእካ ይብሉ ጥራሕ ኣብቲ ንደልዮም ኢና ንደልዮም እዞም ሰባት እዚኣቶም። ስለምንታይ ከምኡ ይኸውን? እዞም ሰብ እዚኦም እኮ ንፅባሕ ንግሆ ናብዚ ዓዲ እዚ መፂኦም ዘበርክትዎ ኣበርክቶ እንድሕር ደኣ እቲ ዝምልከቶ ኣካል ኣይምልከተን እኳ ኣይበፅሑለይ ንዓይ እኳ ድብል ኮይኑ ንስድራ ቤቶም ንደቆም ዘበርክትዎ ኣበርክቶ ቀሊል ኣይኮነን። ግን ስጋዕ ሕዚ ዝኾነ ይኹን ዓይነት ምላሽ የለን። ብጣዕሚ ዘሕዝነካ ዘስካሕክሕ በብመዓልቱ ስለ ዝከታተሎ ኣነ እውን ብጣዕሚ ዘስካሕክሕ ብፍላይ ብደቂ ኣንስትዮ ከዓ ግደፉ። ኣብኡ ዝወልዳ፣ ኣብኡ ዝሞታ፣ ኣብኡ ዝሓማ፣ ኣብኡ ብጣዕሚ ሓሚመን ኢሎም ኣውፂኦሞን ዘይምልስወን ብዙሕ ስቃይ ኣሎ፣ ብጣዕሚ ብዙሕ ስቃይ ኣሎ። ስለዚ ኣብዚ ቁሩብ ምምሳል ይበዝሕ፣ ብፍላይ ብመንግስቲ ደረጃ ብመንግስቲ ከባቢ ምምሳል ይበዝሕ። እንታይ ስለ ዕቤት መንእሰይ ደብሪኻ ስለ ዕቤት ኣብዚ 24 ሰዓት ኣብ ቴሌቪዥን ቻነል ከፊልካ ምልፍላፍ ንዓይ ብዙሕ ትርጉም ኣይህበንን። ተረዲእካ ይብሉ። እቲ ከልምዕ ዝኽእል መንእሰይ ኣብ ስቓይ እንዳሃለየ ልምዓት ኢልካ ምውጋዕ ዋላ ሓንቲ ፋይዳ የብሉን። ሚድያታት ንባዕልተን ወሪደን እየን። ብትኽክል ይብለካ ዘለኹ፣ ክበሃል ዝግብኦ ስለ ዝኾነ። የለዋን። በቃ ጠቕላላ የለዋን። ስለዚ ስለምንታይ እዩ ጠጠው ዝብል ሓደ ሚድያ? መናእሰይ ኣብቲ እናተሳቐዩ፣ ወገን ኣብቲ እናተሳቐዩ እናሃለየ ስለ ካልእ ዘይምልከተካ ነገር ኣምፂእኻ ምልጣፍ፣ 24 ሰዓት ካሊእ ዓይነት ኣጀንዳ ምኽፋት ጠቕላላ ዘዋፅእ ኣይኮነን። ስለዚ ሰብ ኣሎ ዝበልኩሉ ምኽንያት፣ እቶም ኣብ ፀቢብ እስር ቤት ተዳጒኖም ዝማስኑ ዘለዉ፣ ተረዲእካ ይበሉ። እቶም ኣነ ናተይ ዝብሎም ሰባት ዝሰኣኑ ሰባት። ስለዚ ያው ኣነ ንእሽተይ ዓቕሚ፣ ንእሽተይ ካሊእ እንታይ ከበርክት ግን ድምፂ ተኾነቶም ዝተወሰነ መልክዕ ሰብ ኣሎ፣ ሰብ ስለዚ ክንደየናይ ናተይ ዝብሎ ክንደየናይ ድምፂ ሂቡ፣ ክንደየናይ ብጣዕሚ ዝገርመካ እዩ። ክትብል ትኽእል። ዝገርመካ እዩ ክብለካ። ምክንያቱ እቲ ድምፂ እዚ ጭቡጥ ነገር ብቲ ዝምልከቶ ኣካል መፂኡ ክብል ኣይክእልን። ካብቲ ፍትሒ ምድላይ ዝተልዓለ ግን ብዙሕ ሰብ ተቐባቢልዎ፣ ብዙሕ ሰብ ሼር ገይርዎ፣ ብዙሕ ሰብ እዩ። ብድሕሪኡ እውን ናተይ ጥራሕ ኮይኑ የብልን። ብዙሓት ንፉዓት ኣክቲቪስታት ኣለዉ። ኣክቲቪስታት ዋላ ይኹኑ ዝሳተፉ፣ ብጣዕሚ ዝሳተፉ ንወገኖም ክብሉ ኣብ ስደት ኮይኖም እሞ ከዓ ንስለ ወገኖም ብጣዕሚ ዝደኽሙ ኣለዉ። ናታቶም እውን ተሓዊስዎ እንታይ እሞ ኢና ክንብል? እዚ ልዕግብ ኣሎ የብልናን። ግን ሕዚ እውን ገና እቲ ድምፂ ኣብ ምቕፃል እዩ ዘሎ። በብዝኸኣልናዮ ኣጋጣሚ፣ በብዝረኸብናዮ ኣጋጣሚ እዞም ሰባት እዚኦም ድምፆም ክነስምዐሎም እዩ ዝግበአና። ስለዚ ሰብ ዝሰኣነ ሰብ ዘለዓልኩሉ ኣነ እውን ሰሚዐ እየ፣ ግን ብዓብዩ እቲ ደርፊ ናትካ ስለ ዝኾነ እቲ ሓሳብ እውን ክትገልፆ ስለ ዘለካ እዩ። ስለዚ ኩላትና ግን ይምልከተና እዩ። ኣፍንጫ ክውቃዕ ከሎ ዓይኒ እዩ ዝነብዕ። ንኹላትና እዩ ዝምልከተና። ኣብ ጎረቤትካ ክንባዕ ከሎ ንስኻ ትጉዳእ ኢኻ። ንኹላትና እዩ ዝምልከተና። ግን ትዕዘብ ኢኻ። ነቲ ሓደ ይምልከቶ፣ ነቲ ሓደ ይምልከቶን ዝዓይነቱ። ብዙሓት ብዙሓት ማለት ክንቀሳቐሳ ትርእየን ማለት እዩ። ኣብኡ ኮይና ኣብ ስደት ከይደን ናብራ ንምሽናፍ ኢለን ከይደን፣ ግን ከኣ ካልእ ሓላፍነት ተሰኪመን ኣብ ስደት ንዘለዉ ንኸውፅኣ፣ ኣብ ዓዶም ኣብ ዓዲ ንዘሎ ፀገም ንኽፈትሓ ላዕሊ ታሕቲ ዝብላ ዝብሉ ብዙሓት ኣለዉ። ነዚኣቶም ክብሪ ይግብኦም። ብጣዕሚ ብጣዕሚ። ነዚኣቶም ከነመስግኖም ይግበአና። ነዚኣቶም ኣጆኹም ክንብሎም ይግበአና። ኣይኮነን ግን እንታይ እዩ ትርጉሙ? ምስሉይነት ይትረፈና። ሕብረት ቀልዲ ይኮነን፣ ክንተሓባበር ይግበአና። ማንም ይኹን ማንም ማለት እዩ። ንማንም እዩ ዝምልከቶ። ማንም ዘይስደድ የብልና። በርባዕቲኡ ኣንግል፣ በርባዕቲኡ ኣንፈት፣ ብምብራቕ፣ ብምዕራብ፣ ብሰሜን፣ ብደቡብ፣ ብኩሉ ማለት እዩ። ስለዚ ንኩሉ ይምልከቶ እዩ። ስለዚ ኩላትና ድምፅና ከነስምዕ ይግባእ። መንግስትና ድማ ልቢ ኢሉ ናተይ ኢሉ ሒዙ ፅባሕ ንጎ ብታሪክ ተሓታቲ ዘይኾነሉ መንገዲ ከተኣላልሽ ይግብኦ ማለት እዩ። ስለዚ ክብሪ ንዓኻ ከዓ ክብሪ ይግበአካ። ሰብ ዝሰኣነ ሰብ መጀመርያ ንስኻ ኢኻ ሰሪሕካዮ። ቀፂልካ እውን ብዜማ ዝተሳተፍካሉ፣ ብዳይሬክቲንግ ዝተሳተፍካሉ ኣብ ዕሽ ዶ ዕሽሽ ዝብል ኣብ ጥበብ ኢንተርቴይንመንት ኣለኩም። ሰብ ዝሰኣነ ሰብ ኣብ ሓበሻ። ሓበሻ ኢንተርቴይንመንት ኣለኩም። ስለዚ ኣቲኹም ክትርእይዎ ትኽእሉ ኢኹም። ንስነ ጥበባውያንና ሳፖርት ምድጋፍ እውን ሓደ ኣካል ሓገዝ እዩ እሞ ክብረት ይሃበልና ኢና ክንብል ንፈቱ ማለት እዩ። ኣብ መወዳእታ ሓንቲ ምስላ ኣላትን፣ ድሕሪ ሓንቲ ምስላ ድማ ዝነበረና ፃንሒት ክንዓፁ ኢና ማለት እዩ። ሕራይ፣ ናብ ምስላ እስኪ ክንኣቱ። ፅቡቅ። ቀጣንያ ዘመንስ መተዓዛዘቢት ዝብል ምስላ ኣሎ። ምስላ ወለዲ ብዘይ ምኽንያት ከዓ ይምስልዎን። ዘለናዮ ግዜ ከዓ ቀጢን ዘመን። ኣብዚ ቀጢን ዘመን ዝተዓዘብካዮም ሰለስተ ነገራት እስቲ ኣካፍለና። ሕራይ፣ ፅቡቅ። እዚ ብትኽክል ኣብ ቀጢን ዝኾነ ሰዓት ኣለና። ኣብዞም ቀጠንቲ ሰዓት፣ ኣብዚ ቀጢን ሰዓት እዚ ሰለስተ ነገራት ትገልጽ ምሽ? ኣራይ፣ ናይ መጀመርያ መተዓዛዘብን ልዕሊ መተዓዛዘብን ዝኾነ ነገር ናይዞም ኣብ እስር ቤት ዘለዉ ኣሕዋትና፣ ኣብ ስደት ዘለዉ ኣሕዋትና፣ ኣብ እስር ቤት ዘለዉ ኣሕዋትና ጥራሕ ኢልና እውን ጠጠው ክብል ዝኽእል ነገር ኣይኮነን። ባዕሉ ኣብ ጉዳይ ስደት ብዓብዩ፣ ብፍሉይ ግን ኣብዚ ሕዚ ኣብ ስደት ዝሳቐዩ ዘለዉ ኣሕዋትና ዝወሃብ ዘሎ ትኹረት ብዝምልከቶም ኣካላት ዘተዓዛዝብ እዩ። ብጣዕሚ ካብ ምትዕዝዛብ ብላዕሊ ብጣዕሚ ዋጋ ከኽፍል ዝኽእል ጽባሕ ንግሆ መተዓዛዝብ ነገር ብቐዳምነት ክውሰድ ዝግብኦ እዚ ነገር እዚ ሓደ። ካልኣይ፣ እዚ እውን ምስቲ ናይቲ ቀጢን ግዜ ዝተኣሳሰር ምስ ዘበነ ኮሮና ዝተሓሓዝ ዘሎ ናይ ነጋዶ ዓድና ውሱናት ተዘይኮይኖም፣ ምናልባት ውሱናት ኣይገልጽን፣ ንመብዛሕትኦም ነጋዶ ግን ኣነ ብጣዕሚ እዕዘበኩም ኣለኹ፣ ብዙሕ ሰብ እዕዘበኩም ኣሎ። ብጣዕሚ መተዓዛዘቢ ስራሕ ይስራሕ ኣሎ ኣብ ነጋዶ ማለት እዩ። ካብ ሲሚንቶ፣ ካብ ሽኮር፣ ካብ ዘይቲ፣ ካብ ኩሉ ዘሎ ሸቐጥ ማለት ሲ እቲ ምትሕግጋዝ እሞ ይትረፍ፣ ምትሕግጋዝ እዚኣ ንዓኻ እዚኣ ናይ እሞ ይትረፍ፣ እቲ ፍትሓዊ ዝኾነ ዕዳጋ ምጥቃም እንታይ ሽግር ኣለዎ? ዘተዓዛዝብ ነገር እዩ። ብዙሕ ብሰንኪ እሱ ጾሙ ተደፊኑ ዝሓድር ሰብ ኣሎ። ከምቲ ንሰምዖ ከምቲ ዝውረ ኣይኮነን። ብጣዕሚ ብዙሕ ካብኡ ብዝገደደ ንምርኣይ ዘይተመልመለ፣ ናብ ህዝቢ ንክቐርብ ዘይተመልመለ ብዙሕ ተዓፂፉ ዝሓድር ጥሙይ ኣሎ። ስለዚ መተዓዛዘቢ እዩ። መተዓዛዘቢ እዚኣ፣ እዛ ነገር እዚኣ ተልሕሰው። ሳልሳይ ናይ መወዳእታን ትዕዝብተይ ኣብ መካረይቲ፣ ኣብ ገዛ ክራይ፣ ኣብዚ እውን ሓደ ዓብዪ ፀገም ኣሎ። ኣብዚ ሕዚ ሰዓት ንደጋገፍ ኣብ ዝበሃለሉ ሰዓት፣ ናይ ክንድዚ ሰሙን ኣብ ዝበሃለሉ ሰዓት፣ ነፃ ንሃብ ኣብ ዝበሃለሉ ሰዓት ግን ብዝበለፀ እናፀቐጥና፣ እቲ ዝሰርሕ ሰብ እውን እናፀቐጥና ንኸይሰርሕ ዝገብር ሰብ ገዛ ክራይ ኣለና። ብዓቕሚ ጁባና ራእና እውን ነንገላትዕ ሰብ ገዛ ክራይ እውን ሰብ ገዛ ብዙሓት ኣለዉ። ስለዚ ኣብ ገዛ ክራይ ብጣዕሚ መተዓዛዘቢ እዩ። ብጣዕሚ መተዓዛዘቢ ዝኾነ ጉዳይ ኣሎ። መደብ ሕንቂ ሕንቅሊተይ ገና ካብ መጀመሪኡ ብጣዕሚ ዝሰሓበ መንነታዊ፣ መምሃራይን መዘናጋዒን ኮይኑ ስለ ዝረኸብክዎ፣ ካብዚ ብላዕሊ ክትቅጽልሉ፣ ኣብ ማሕበራዊ፣ ኣብ ኢኮኖሚያዊ፣ ኣብ ሕብረተሰባዊ ዘለዉ ብምልኦም ይጠቕሙ እዮም ትብልዎም ነገራት እውን እንዳሓወስኩም ክትሰርሑ፣ ዘይከምቶም ንቢዝነስ ጥራሕ ኢሎም ዝነብሩን ዝሰርሑን ከም ዘይትኾኑ ተስፋ እገብር። ንቐጻሊ ከምዚ ዘለዎን ካብዚ ንላዕልን ክቕጽል ተስፋ እገብር። ቀጽሉ፣ ኣብ ጎንኹም ኣለና። ሕራይ፣ የቐንየልና፣ ብጣዕሚ ኢና ነመስግን። ኣብ ቀጻሊ ድማ ብኻልእ እስካብ ንራኸብ ሰላም፣ ጥዕና፣ ፍቕሪ፣ ቅሳነት ንዓኹም ይኹን። ኣብ ስደት ዘለኹም ንዓድኹም ትምለስሉ፣ ኣብ ዓድኹም ዘለኹም ቀሲንኩም ትነብሩሉ ዘመን ይግበረልና። ብጣዕሚ ኢና ንፈትወኩም። ናላ ኢንተርቴይንመንት። ኣሰይ።